أجا عبدنهما أجار قدنهما أجا كندنهما سالف سالفاي ولقيت ورمضانهما لهم أباتي حمد جاد دخلوا سلام مقرهن وأجانا فالستنيات انت دنات قصد قشخنت أجانا ده هيكم يلبده ده هيكم يلبده منان شيوان لي ججون هون تغور شيوان جرب دخون نمو ينا تمرسي تلدخنن قدم نين شيوان بتصلح وراءه ودانان بس أنا ترنا لي يا قد عتراي دانان ركض جهوسنا لي خلاص ده احنا جن سلاسي رو سونس شون ندرن سنة ده احنا جن سنور دهود أوري هود منفشات هود راجار أمين موسى موسى شات هود دهني ما ناس هود ناخم بهود ما درت هود أمين أوجي مثل أمري شيويل سويلنا أوجي مثل أمري شيويلنا سويلنا ومداني عالم محارين حرينا شاويلنا أوريغود حرينا لهجار آمين سلام ما أجانا قدم أن أنت نردنا سنة يناس معر سنة خير نان ان سلامتا توسي سنة هر بلين دسيا يوغنغرا انت مرتملود بلين دسيا لهم ممكن تعقم دقين انما تان ما انا جابري هو السنة ولا حابرسون وري حابرسون ورقضا عندش كليسي سين اوغن بحلي يدون مالدقن اما قول جاروح ستر سينور متان درن سنة نكو ورد نببدنن جا بريه لها بلين ام ببدن ارجنون نكو وري تقرا وري تقرنيا ام ببدن ما ديمقراسي تقرا سنة ده تقرا سنة ده كي نكتات تقرا واسي ده تقرأت ما قلت صعب تقرأت نكتات بكم توكيو هنا أجا جارتك انت ديان تقرأيت ما قل اسمع بنابا تقرأت ما قل تسمعوا متان أيوة عزيز من كالعيت لكت هاريا باولوس دي بسب كورنثوس لولوغنا ببنا من معراف حمس من علب 10 7 علب 20 لهلا بهلا تشيتهم هذا لا تقرأ كلكم سمعوها من قبل على الله ملبلنا وروت ات كريستوس من لهله فتا حديث فطورتو لا قد بي لقندابيت حلفت لحداس مزقات واللي كله كريستوس مثل نوسو من لعارينا وكدمة عريا من لهبينا ربيتو ربي دينا مثل نوسو اتلعاري ات كريستوس على اقل ولاد من آدم تلعوتاتهم يعلب أرتهم وقلنا قال عريا أتعيبينا قدم لا قدم لا أي كريستوس حنا كربي ابنا مكر هلا حنا مثل ربي تعارو وتنبل ات ات اتزام كريستوس انرمقكم هلينا اللي قول ربيتو قول ربي لتحمد تمام إن شاء الله إذا قدم سامعامو من قبو سمعنا بزعبة عركي أو بزعبة عركي بعد يا سلام قلت اللي بنبضوا عبا سوري سمعوا هلات لبنا لهلاتو سني رب يبارككم كأزادي مدرسنا نحلفت لكن كما بيلا متى نقول قلل إنه قل ما قليل قلت ما قلت حلال فلا قل بكم بما قول ربي وانتم ما سمعون بتقرينا قلني ده وتبحل التبلغ ليه اوكي حاضر سلسلان انتم سلسلان سنة جابرييل عند لسألني قدم كله فارح أنا مثلكم قل أمس بقدرته وثبت عزم كوني مهم اللي بيحمدكم
ورب لتحمد قال لي مسيات الله الهبينا وقال لي بكت الله الهبينا بهلتو جارد حمدا غني أما أرست تمهرتنا عرقي مس رئسخا مس بصايكا مس أملاكا زي مالت مس جزا رئسخا مس حاوخا وي مس حفتخا كما ون مس እግዚአብሔር أملاكا زبل رئسي قبرلنا يلن جبريل كحتى نكله أنا هتحب تقبل زي أمني ما يسك جبرامو yeah maybe like this okay تسفز سكرين كلها وسيت كلا بزهنا هذا كاهنا منبر النزازي تقميطهم نزازي يسمعوا نيرهم سبيا نازو نيرهم مالتيو حجي سب مسرع غيرو ببحادة يأتو نيرهم زيادة حن ولا ببليان كنغركم منبر نزازية الكافي كافي نرجنو خباتيرو كو كان ترينك تناززو نرجنو نان لاغرو انتو مالت جنيتر سكا يوسنك تو سنخا مرة مالت انه هيو وري نربس اخو تو هلا باتيس مالت جن ما باتيت وري هلا باتي انك بدان بكون مرة جهم بكون مرة حرام بكون تعيسم بكون قال لها يخلو ها ورا ارس ورا هرديو كي يخلو كسني يقينات مرة حرقرو قاب يخون الله وقوهيد خون الله عقب خون الله بقى مرة واحد نان تعيس خون كي يخلو الجنة ما بحلي الله يرغم الله يخلو باتي يوا يخون الله ما هو رأيتي كبحلي تماكا يوا بحلتا هم كنت بحلي هم كنت يتيل ملاكين دويرون سيك الله أول كسلفك مرة عويرة يتيل يخلو مرة عويرة بحلتهم كتيتي إلا نيدا كودو نرنانت الأهلان نرنانت اللي نرسنهم باخ فان ورين ينكون اللي ينن دس ما ينن اللو وري جنقار ينن دعنا جن جنقار جن ينن رنا تاخل جنقار سشهر رجتي ስለዚህ ዕርቂ ወለይ እንድሕልተላ ታ ገሽድ እስቲላን ይሮሉ ጀረቤ ግን ማለት ግን እመገለ ምኽሪ ወሪ ወትራኽ ውሮሉ ማለት ግን ደርብ ከመይ ገይሮም ክዕረቖም ከም ዘለዎም ወይ እንታይ ክገብር ከም ዘለዎ ብዓብዩ ኻቲ ስለ ዝበደላ ጉሄያ እውን ስለ ዝበለ ካብ እግዚአብሔር አምላክ ምሕረት ክቕበል እቲ ዕላሙ ነይሩ ማለት እዩ እዞም ኣሕዋተይ ሓደ ግዜ ንኻልኦት ኮነ ንገዛ ርእስና ወይ ንባዕልና ሕድገት ምግባር ወይ እውን ይቕረ ምባል ካብቲ ዝመስለና ንላዕሊ ከቢድ እዩ ነፍሲ ወከፍና ከዓ ናይዚ ተመክሮ ከም ዘለና ርግፀኛ እየ ምስ ሰባት ክሳብ ዝኾንና ምስ ሰባት ኢና ንነብር ኣብ ጉዕዞ ሂወት ከዓ ምስ ሰባት ዘይምርድዳእ ምቅያም ምቅሓሓር ምብድዳል ከጋጥም ይኽእል እዩ ንባዕልና እውን ምስ ባዕልና እውን ሓደ ግዜ ኣብ ግጭት ወይ ድማ ኣብ ዘይምስናይ ደረጃ ንበፅሕ ኢና ውሽጥና ውግእ ኣለና ኩሉ ግዜ ሕጂ ነዚ ኣብ ንቡር ክንመልስ ክነሐዊ ክንፅግን ምስ ገዛ ርእስና ምስ ኣሕዋትና ብፍላይ ቀሊል ኣይኮነን ማለት እዩ ይቕረ ክትብል ወይ ድማ ይቕሬታ ትሓትት የግዳስ ዕርቂ ኩሉ ግዜ ማእከል ወይ ምንጪ ክርስቲያናዊ ሂወትና ከዓ እዩ ትምህርቲ ሃይማኖት ካቶሊካዊት ቤተክርስትያን ከም ዝነግረና ሓጢኣት ቅድሚ ኩሉ ንእግዚአብሔር ምብዳልን ምሳኡ ዘሎና ሕብረት ምብታኽን ከምኡውን ምስ ቤተክርስትያን ዘሎና ሕብረት ዝጎድእ ወይ ዘበላሽ ይብለና ኣብ ትምህርቲ ሃይማኖት ካቶሊካዊት ቤተክርስትያን ቁፅሪ 1440
ስለዚ ሓጢኣት ምስ ገዛእ ርእስና የባእሰና ምስ እግዚኣብሔር ኣምላኽና የባእሰና ምስ ቤተ ክርስቲያን ክንብል እንከለና ከዓ ንቤተ ክርስቲያን እነቕዎም ንሕናቶም ብጥምቀት ኣባላት ቤተ ክርስቲያን ተኸተልቲ ክርስቶስ ዝኾና ደቂ ክርስትና ስለ ዝኾና ምስቶም ኣሕዋናን ሓትናን እውን የባእሰና ንምባል እዩ መስለኒ። ስለዚ እንገብሮ ዕርቂ ኩሉ ግዜ ስሉሳዊ ክኸውን ኣለዎ። እንገብሮ ዕርቂ ኩሉ ግዜ ስሉሳዊ ክኸውን ኣለዎ። ብኡ ምክንያት ከዓ ኢና ዕርቂ ምስ ገዛእ ርእስኻ ምስ ብፃይካ ማለት ምስ ሓወኻ ሓፍትኻ ጎረቤትካ ብዙሕ ክንዝርዝር ንኽእል ምስ ካልኦት ማለት እዩ ምስ ሰባት ከማና ብዓብይኻ ምስ እግዚኣብሔር ኣምላኽና ዝበልናዮ ሕጂ እቲ ውሽጣዊ ኢንተርናል ምስ ገዛእ ርእስና ድሓር ሆሪዞንታል ምስ ኣሕዋትና ማለት እዩ ምስ ሓትናን ኣሕዋትናን ምስ ሰባት ከማና ዕርቂ ቨርቲካል ካ ድሓር ትኺሉ ንላዕሊ ዝኸይድ ምስ እግዚኣብሔር ኣምላኽና ከዓ ዕርቂ ክንፍፅም የድሊ ማለት እዩ። እዚ ምስ ገበርና ብሓቂ እቲ ሓቀኛ ዕርቂ ኣብ መንጎ ሰማይን ምድርን ተፈፂሙ ክንብሎ ንኽእል። እዚ ከም መእተዊ እየ ዝብሎ ዘለኹ። ስለዚ እታ ቀዳመይቲ ሕጂ እታ ቀዳመይቲ ኣርእስቲ መበሃሃልና ወይ ትምህርትና ሎሚ ዕርቂ ምስ ገዛእ ርእስና ወይ ምስ ባዕልና ውሻጣዊ ሕውየት ውሻጣዊ ዕርቂ ንብሎ ማለት እዩ። ኣብ ወንጌል እንታይ ዝብል ንረክብ ንብፃይካ ከም ነፍስኻ ፍቅሮ ንብፃይካ ከም ነፍስኻ ፍቅሮ ኩሉ ግዜ ከምኡ ዝብለና እግዚኣብሔር ኣምላኽ ኣብ ማርቆስ ምዕራፍ 12:31 ከም ዝረኸብናዮ መጀመርያ ንእግዚኣብሔር ኣምላኽና ክነፍቅር ኢና ንሕተት ንፅዋዕ ብድሕሪኡ ናይ ኣሕዋትና ከዓ ከም ነፍስና ነገር ግን ንነፍስና ከነፍቅራ ዶ እዩ ዘሎ ትሕቶ ንነፍስና ነፍቅራ ዶ ርዱእ እዩ ክንብል ንኽእል ኢና ብዙሕ ግዜ ብገርሃዊ ኣዘራርባ ሓደ ሓደ ግዜ ግን ንርእስና ከምዘይነፍቅራ ዝገልፅ ኩነታት ወይ ኣገባባት ግዜ እውን የጋጥም እዩ ማለት እዩ ይርአዩ። ስለዚ ነታ ከም ነፍስኻ እትብል ቃል ወይ ክፋል ንርሳዕ ኢና ብዙሕ ግዜ ሕጂ ንዓኣ ከይገበርና ከዓ ንኣሕዋትና ከም ርእስና ክነፍቅራ ኣይንኽእልና። ንርእስና ክነፍቅር ኣሎና ንርእስና ክነሓልየላ ኣሎና ንርእስና እውን ክንከናኸና የድሊ። እዚ ማለት ንስጋና ወይ ነቲ ግዙፍ ነገር ማለት ኣይኮነን። እግዚኣብሔር ኣምላኽ ሙሉኣት ገይሩ ፈጢርና ክብርን ምስጋናን ይኹኖ ብነፍስን ብስጋን ከዓ ፈጢርና። ስለዚ ንክልትየን ከዓ ነፍስናን ስጋናን ፅቡቅ ክንከናኸነን የድሊ ማለት እዩ። ስጋና ትዘድልያ ክንገብረላ ኩሉ ግዜ ንክብሪ ኣምላኽ ዘቐደመ ንኣሕዋትና ዝሃንፅ ዳኣ ይኹን ንዓና ከዓ ናይ ብሓቂ ዝጠቕመና ዳኣ ይኹን እምበር ዝግባእ ክንከናኸና ነታ ስጋና እውን ጥዕናና ኮነ ኣመጋግባና ኮነ ከዳድናና ኮነ ኩሉ ነገርና ናይ እቲ ግዙፋዊ ወይታ ስጋና ፅቡቅ ክንከናኸና የድሊ። ብዓብዩ ከዓ ንነፍስና ማለት እዩ። እዚ ከዓ እቲ መንፈሳዊ መግቢ እናሃብና ከምቲ እግዚኣብሔር ኣምላኽ ንክልትየን ፅቡቅ ገይሩ ዝሃበና ከዓ ከምቲ ኩሉ ግዜ ቅዱሳን ዝብሉና ቅዱስ ኣውግስጢኖስ ይመስለኒ ንነፍስና ንስጋናን ከዓ ብጥዕና ወይ ፅቡቅ ከምታ ዝሃበና ጌርና ክንመልሰሉ ስለ ዘድሊ ሽዑ ንርእስና ምስ ኮና ንካልኦት ክንህብ ንኽእል እንተዘየለ ግን ርእስኻ ዘይብልካ ካበይ ክትህብ ንርእስና ምስ ኣፍቀርና ኢና እምበኣር ከስ ንኣሕዋትና ክነፍቅር ንኽእል። መምሪዎት ጎይታና መድሓኒና ኢየሱስ ክርስቶስ ካብ ወንጌሉ ንዑ ዘዘኻኽረና ዘሎ ኩዳንሲ ክሹር ሰነንከሊ መላኪን ሰልፍ ሳልፋይ ክሹውት እንከል ተሻኽሮክ ማለት ግን ክሹውት እንከል ግሪ ኣዋ ህብረ ኩሻኒ ወረ ኩዳን እንከልቶ ማለት ግን እዚ እንታይ ከም ዘሎ ዘረዳእና ኩሉ ግዜ ኣብ ውሽጥና ቃልሲ ከም ዘሎና ደቂ ሰባት ወይ ውግእ ከም ዘሎ እዚ
ኢንትራፐርሰናል ኮንፍሊክት ዝበሃል ኩሉ ግዜ ምስ ኣብ ውሽጥና ዝካየድ ወይ ዘሎ ነገር እዩ ኢንትራፐርሰናል ኢንተርፐርሰናል እንተዳ ኮይንኻ ምስ ካልኦት ሰባት ስለዚ ብዙሕ ግዜ ምስ ገዛእ ርእስና ውግእ ወይ ክንዋጋእ ኢና ንነብር ይበሃል እዚ ድማ ብንፍፅሞ ሕሉፍ ጌጋ ዝስማዓና ፀፀት ጣዕሳ ውርደት ሕፍረት ሕስረት መንነታዊ ቅልውላው ወይ ድማ ውጥቀት ማለት ስዕረት ወዘተ ክኸውን ይከኣል እዚ ነገራት እዚ ኣብ ውሽጥና ኣሎ ኩሉ ግዜ ይውሓድ ይብዛሕ ኣሎ እዩ ነፍሲ ወከብና ማለት እዩ ሰላም ንስእን ሰላም ውሳጣዊ ሰላም ከምኡውን ኣእምሮኣዊ ሰላም ንስእን ማለት እዩ ኩሉ ግዜ እናተረበሽና ንነብር ዕርፍቲ ንስእን ዕርፍቲ ሕልና ንስእን ሰላም ንስእን ቅሳነት ንስእል ሰለሎ ኮይና ንነብር ማለት እዩ ስለዚ ዕርፍቲ ሕልናናን ቅሳነትን ይሃድመና ወይ ድማ ይረሕቀና እዚ ከዓ ሕራይ ሰባት ብምዃንና ጥራይ ዕርፍትና ኩሉ ግዜ እግዚኣብሔር ኣምላኽና ይኹም ቅዱስ ኣገስጢኖስ ዝብለና ንባዕሉ ኢሉ ዝፈጠረና እግዚኣብሔር ኣምላኽ ክሳብ ኣብኡ ንምለስ ልብታትና ኩሉ ግዜ ዕርፍቲ የብለንን ነገር ግን ክንዕረቕ ምስ ገዛእ ርእስና ክንዕረቕ ስለ ንኽእል ክሳብ ናብ እግዚኣብሔር ተመሊስና ናብቲ ዝፈጠረና እግዚኣብሔር ተመሊስና ሙሉእ ብምሉእ ዕርፍቲ ንረክብ ምስ ገዛእ ርእስና ክንዕረቕ ኣብዚ ምድሪ እዚ እውን እቲ ክንረኽቦ ዘለና ሰላም ክንረክብ ንኽእል ኢና ማለት እዩ ሕጂ እቲ ቀዳማይ ክንገብሮ ዘለና እምበኣርከስ ንርእስና ምቕባል እዩ ንርእስና ምቕባል እዩ ኣነ ኣየብለኒ ከም ኣባዳዊት ንርእሰይ ከምታ ዘለኹዋ ክቕበላ ኣሎኒ ኣዜብ ይርኢ ኣለኹ ብዝቕድመይ ኣዜብ ንርእሳ ንኣዜብ ከምታ ዘላታ ክትቅበላ ክትክእል ኣለዋ ኣነ ኣዜብ ክኸውን ኣይክእልን እያ ኣዜብ ከዓ ኣባዳዊት ክትከውን ኣይትኽእልን እያ ወላ ሓደ ሰብ ናይ ካልእ ሰብ ኮፒ የለን መቸም ኣብዚ ዓለም እዚ ሰብ ንሰብ ይመስል ይበሃል ምናልባት ከኣመናቱ እንተዳ ኮይኖም ይመሳሰሉ ግን ኩሉ ግዜ ኣሎ ፍልሊ ኣነ ካልእ ክመስል ክደሊ የብለይን ወይ ከዓ ኣነ ዘይኮንኮ ነገር ካልኦት ዝኮንዎ ክኸውን ክፅዕር የብለይን ኣነ ክኸውን ዘለኒ ከምታ ዘለኹዋ ከዓ ክዓብየ ክፅዕር ዘለኒ እምበር ንምንታይ ዘይኮንኩ ኢለ ኣብ ውግእ ምስ ርእሰይ ክኣቱ የብለይን ስለዚ ተቐዳመይቲ ኣብ ሂወት ሰላም ክትህበና ትኽእል ከምታ ዘለና እያ ነዋሕቲ ዲና ፀለምቲ ዲና ሓፀርቲ ዲና ፀለምቲ ዲና ቀያሕቲ ዲና ቀጠንቲ ዲና ረጎቲ ዲና ትግረ ዲና ብሌን ዲና ትግርኛ ዲና ሳሆ ዲና whatever it is ከም ዘለና ያ ንርእስና ክንቀበል የድሊ መጀመርያ ምኽዓ ብምስጋና እግዚአብሔር ኣምላኸይ ኣነ ወይ ንዓይ ከም ኣባዳዊት ዝፈጠርካኒ ተመስገንካ ክንብል የድሊ ካብኡ ዝጅምር ማለት እዩ ትገዛ ምስ ገዛእ ርእስኻ ምዕራቕ ንርእስና ንኩልንትናናን ከም ዘለና ከይተቐበልና ምስ ካልኦት ኮነ ምስ ኣምላኽና ፈፂምና ክንዕረቕ ኣይንኽእልን ኢና መጀመርያ መን ምዃንና ክንፈልጥን ከምታ ዘለናያ ንርእስና ክንቅበልን የድለና ንምባል እዩ ማለት እዩ እዚ ማለት ግን ንሓጢኣትና ክንመኻንየሉ ወይ ድማ ክንመፃደቕ ማለት ኣይኮነን ትሕት ኢልና እንተዳ ድኻምነት ሃሊና ነቲ ድኻምነትና ንቕበሎ እሞ ግን ከዓ ክነሕውዮ ኣለና እንተዘይኮይኑ ኣነ ከምኡ ገይሩ ፈጢርን እግዚኣብሔር ንስያታ ዓቕመይ ንስያታ ክስታይ ድኹም እየ ድኻምነተይ ይፈልጥ እዩ ሰው ክምሕረኒ እዩ ኢልካ ጃስቲፋይ ጌርካ ነቲ ምስ ርእስኻ ዘበኣሰካ ዘሎ ምስ ኣሕዋትካ ዘበኣሰካ ዘሎ ምስ እግዚኣብሔር ዘበኣሰካ ዘሎ ድኻምነት ኣብ ምስጢረ ንስሓ ከየትካ ክትሓፅቦ ወይ ድማ ክተፅርዮ የድሊ ማለት እዩ ሙሉእ ዕርቂ ምእንቲ ክኸውን ተዘይኮይኑ ግን ኣብኡ ከለካ ርእስኻ ዳዓዒስካ ክትተርፍ እንተደኣ ኮይንካ እቲ ሕማም ኣይክሓውን እዩ ኣብ ውሽጡ ኣሎ ኩሉ ግዜ ከዓ ክወቕስለካ እዩ ማለት እዩ ስለዚ ብትሕትናን ብተስፋን
ክንገጥሞ የድሊ መጀመርያ ድሓር ከዓ ካብ ሱር በቂስና ክንኣልዮ ክንድርብዮን ክንጉሕፎን ኣለና ንህይወትና ከዓ ካብ መፃወዲ ሓጢኣት ኣናጊፍና ናፅነትን ዕርቅን ክንእውጅ ብትብዓት ወይ ትብዓት ከነጥሪ የድልየና ማለት እዩ ኩሉ ግዜ ከምዚ ትብዓት የድሊ ትብዓት እንተዘይሃልዩ ክንውእስን ወይ ድማ ኣብ ስጉምቲ ኣብ ተግባር ክንሓልፍ ስለ ዘይንኽእል ንምባል እዩ ሓንሳብ ካብ ሕሉፍ ሓጢኣትናን ቁስልናን ብምስጢረ ንስሓ ምስ ሓዌናን ምስ ርእስና ምስ ተዓረቕናን ከዓ ናብ ሕሉፍና እናተመለስና ንርእስና ክንቀፅዕን ከነዋርድን ክንደቁስን እናተጣዓስና ክንነብርን ፈፂምና ኣይግባአን ደቂ ሓርነት ኢና ሓንሳብ ብምስጢረ ንስሓ ምስ ሓለፍና ከዓ እግዚኣብሔር መስገን ሓደሽቲ ፍጥረት ኢና ንኸውን ከም ሓድሽ ንጅምር ሓድሽ ጉዕዞ ሓድሽ ህይወት እቲ ተበላሽዩ ዝነበረ ርክብ ምስ ገዛ ርእስና ዝነበረና ርክብ ምስ ኣሕዋትና ዝነበረና ርክብ ምስ እግዚኣብሔር ኣምላኽና ዝነበረና ተበላሽዩ ዝነበረ ርክብ ስለ ዝዕረ ደስ ይብልና ከዓ ሓድሽ ጉዕዞ ንጅምር ማለት እዩ እግዚኣብሔር ሓንሳብ ምስ መሓረ ንሕሉፍ ድኻምነትና ኣይዝክሮን እዩ በዚ ከዓ ኢና ኩሉ ግዜ መሓረኒ እናበልና ድሓር ከዓ ማለት ንፅሊ ካብኡ ሓሊፍና ከዓ ኣብቲ ምንጭ ምሕረቱ ዝሕፈሰሉ መንበሩ ንዛዜ ከይድና ከዓ ሙሉእ ምሕረት እንቕበል ማለት እዩ በለኒ መሃርኩከ በእንተ ማርያም እምከዲ በእንተ ማርያም ድንግል እስመ ኣልቦ ዘእንበለየከ ወይ ዘእንበለየከ መሃሪ ዝብል ኣብ መልክዓ መድሃኒ ዓለም ኣብቲ ለጉርኤከ ንረክብ ኢና ገብርኤል እቶም ሊቃውንቲ ናይ ዜማ መዜምናዮም ምናልባት ግን ኣነ ጎረባብት ኣለውኒ ሰዓት 3 እዩ ዘሎ ሕጂ ከይርብሾም ቀሲለዮም ክዛረብ ዝፍትን ዘለዎ ብዙሕ ግዜ ክተዚምዎ እንተደሊኹም ግን ጥዑም እዩ እዚ ብሓቂ በለኒ መሃርኩከ በእንተ ማርያም ከመሓረኒ ምእንቲ ማርያም ወላዲትካ ምሒረካ በለኒ ጎይታ ከመይ ብዘይካኻ ካሊእ መሓረ ኣምላኽ የልቦን ዝብል እዩ ሓናን ኣላማ ገብርኤል ሓናን ንሻኽናህር ግን معليش ورا مقاسيسيكم نان واسوها جينجرا لا هو ينجرا انكل سنوخ انكل نخينا ينمادار قمالت جن سيميناريو الاسمريل وسبونسريو دوغن سمخ شغاليني نان باروخ فيو عاصيهاني حدار كرسيو ما شاء الله وخاروخ نخر اري قدس او عطاقن مالت جن ما أنا ملاكين مرة وقبل دس يقولوا عشيرة أخي أجن يو قدام لتورو كران لعلاي فروخ ما وانك أروح دمبرن كهنات خا لا لينسيوها أخنو وانك أرون ولرجنو مالد جنان وانك أراتها تلد لارو وررجتي زي ما روح ما ينخلو زي ما جرس روح ما الروح ما ينخلو يوا روحن حنانو كن يخلو حنانو كن يوا توهكا تو قدم فيلوزوفي ما تيولوجي قال اللي نرد ما سالفة تيولوجي سيسنخ فيه مالت جن هذا جزء هذا من سي ناب بادر ناب قدس بادر بيو خيدو يبان بقى عزيز أروخ بيدو ولا مالت حاتياتو خبيدو ولا تي كيدو تنازيزون سلام كركب أيكالن كقصنا أيكالن ناتت أرات أربكا نتي حلف حاتياتو نذكره وسات أو سلام سلسانا ناب قدس بادر بيو خيدي بان دهار نجيروهم كل صغمون تاهوان كازو ودي يبلوا كمزم كوينا جن تنازز كله استنسح كل حاتياتي بقص علينا بأمرينا تملالسة وشت أي سلام كليني كحوا أي كالكون كتحجزني مزئة يبلو زودي زيابير حسب مسمحره رسعيو سلامنتها من قصة سماي زدم صوت الذكر يبلو مالتيو أو سماي تدم سي تبلو زلا حاتيات يلن سلازي جنة ወይ ሰማይ መንግስተ ሰማይ ዝደም ሰሶ ንስኻት ዝክሮስ ስለምንታይ እትርጉም ወዲ ጥፋኣት ካብ ኩሉ ግዜ ንሱ ይስርሑ
نتي حلوف كان نازخاخرة خساقيكا خب أملاخ تسفا وريزكا خمت الرحو نخجبر أي كعرفنيو حسب تنسيحك حتياتك مستحسبلك أم منبرون السعى تمحركا خزود دي النابلو ملو حويات كم زراكب غيرهم مالتيو كالي انتاي يدلنا مسجزا رسنا خنعرق انت دا أخوينا زغبرنا غيرنا انت تخيلوا معلتاوي انت تخيلوا معلتاوي زيابير كان حجزنا يدلاي انت دهاليو بس الله تسلنا حلنا ومرمرة ويستنتنو مقبار جزية موساد حسير جزية ولا مني ندق اسم خادنا مشتنا نايت ملو معلت زوعلنا يا هيوتنا قرب استنتنو مقبار كما يكم زوعلنا شعو حدا تعرر زلو نجر انت دهاليو مس رئسنا نمخاخر نزرارب مالتيو نستخاخلو خا كالي تاريخ كان حلوف كان مقبال تاريخنا حلوفنا مقبال زمصانا يو ننا تاريخ ننا دحر بايتا ننا زحلفنا يو كبت عوابيانا جميرنا مالتي زحلفنا ورد ديب زبزحو بفلاي كودا خمس سدتنياتات مخاخ مرتراويا نابزلو مغزي زحلفنا يو ورد ديب زبزحو بب عيناتو فتنان مكران زملو غعزه هيوت زلنا دقاون وساطاون قسلي كله أكالو ما حسيت خي طرفه سنا أمراوي بسلا ጭንቀት بسجت ቃንዛ እህታ ጓሂ ናፍቆት بزرزيرنا هنودا أي نخيلن معات يزلنا خم إرتراوان إذا كل خبيت سخمزي مجمر يا خن حاوفول لنا مالتيو ناتين دحرو خوين حاوفو يزلنا أنا كن حاوفول لنا بدحرزي كم زلوا نابتي أنا خسكم لكم نتزخ بدكم صور نبيهم صوا زبالنا قويتا خنا قربوا يدل مالتيو خنا قربوا يدلي مجمر يا ناتي لنا نحنا مو أنا نقبله بقى هم زلوا تاي زلني ب ب بسدة كحلف كله زقات أمني تراوما ديو قفع ديو مهسيت ديو سنة أمراو هيخون أكالاوي ولا خبز أنتي من الباتاو عد خلو بستفل عليه بيتا سبايديو بقربا بتديو بولد دايديو وزته بزح كون خيلي بزح بسلا خلو أنا خيلي وفي الله كأب قعزة سدات ساكن حلفن كلنا نزو كل زي مجمريا كم زلوا تقبله تحافظ بدحريو أمسي كاخا نابتي نقول صورنا كسكم كل جزء قرب زخانو بيتا أقدمون نتخبيت زخبدا سقم حاتياتنا أب زبانو تسكيمو أبعز أمسكالون كسام مسكال ز تسكملنا بيتا نابو مقراب مالتيو نابو خنم صيدلي كما هون مسوات قداسي خعرقو نام من برتابوت كديبون كلو ناب እግዚአብሔር አምላክ ምን ተخوفيولنا نبات نفسنا وين قاصدنا كهنات كن حتى يدلي أباتي أنا زين هذا الرع صور سخم علني بجاهم مستي أم من برتابوت دايبكم كتسوع وزلكم سجاهو ودمو أبتي مسواتي حاوس وزت أقوم إز مسكالي إز خبادي إز شجراي ما أنتي كحوي كنبلا من كلنا بأمنة أنت دا أجرنايو أباتي خحرة يمزب لنا كل جزء معلتا ونقبر مسوات قداسة ناي بزحات حسابات وي intentions حزنا سبات intentions حزنا ينا نديب أبو خاب إنه جيتا نقربه زيابير كم زحل فوق أملو أمنة لنا مالتي كما ون أبات نفسي مالتي spiritual director مقبار كل جزء أتوم قاصدنا وي بقربا زي بلنا ولا بتلفون ممكن قبر نخيل ولا نزازية ديو خالي انت زي كونه جن كأم مخرخ نركب نخيلنا حجز كنركب نخيلنا مسكهنا زقادة فوقادي فهم كا ولا خبطات زلاتهم تصباب جزية كحجزنا مغنياتهم نسيس أو عطانا نسيس رحنا يقبل أنا هذا جزية عجي تلفون يدولني خاب كندا ديو خاب أوروبا ديو خاب خاب أفريقيا مخري زحتت وي كم زخوينا زبلو من اسياد بفلاي يبلها انت دا شعونا صار طعمه كانت هنا شعو اتعا ما هتقبر مالتي انه كله زي ابي هري يزبل
نحنا مسارحة سلازخنا እግዚአብሔር በአና ገይሩ ይሰርሕ ክንደይ ዓቕምና ክንደይ ክእለትና እንታይ ምኽሪ ንህብ እንታይ ክእለት ኣለና ንሱ ካሊእ እዩ ወላ እታ ሓንቲ ቃል ንብላ እንተ ደኣ ንመንፈስ ቅዱስ ኣቐዲምና ንብላ ኮይንና እግዚኣብሔር ኣምላኽ ከዓ ክሓልፋ እንድሕር ዳ ፈቃደኛታት ኮይንና እቲ ናትና መንፈዓት ናትና ሊቅነት ናትና ክእለት ናትና ብዙሕ ነገር ክንብል ንኽእል ንሱ ካልኣዊ ኣይሰርሕን እዩ እቲ ናይ እግዚኣብሔር እቲ ዝሰርሕ ማለት እዩ ስለዚ ሓገዝ ክንረክብ ንኽእል ኢና ምሕታት ጥራሕ እዩ እቲ ኣብ ቀረባ ዋላ እንተዘይብልና ማለት እዩ ቀረባ እንተልዮምና ከዓ ጓሶት ወይ ካህናት ከድና ካብ ቀረባ ምስኦም ንረኸብ ማለት እዩ ድሓርታ ምስጢረ ንስሓ እታ ሳክራመንት ኦፍ ሬኮንሲሊየሽን ንብላ ንሳ ምግባር ማለት እዩ ናይ እግዚኣብሔር ዓበይቲ ህያባት ምዃኖም እዞም ነገራት እዚኦም ምፍላጥን ክንጥቀመሎምን የድሊ ብሓቂ ምስ ርእስና ምሉእ ብምሉእ ክንዕረቕ እንተደኣ ኮይንና ክንሓው እንተደኣ ኮይንና እዚ ምስ ገዛእ ርእስና ንክንዕረቕ ክንገብሮ ዘለና ሓደ ሓደ ክሕግዘና ይኽእል እዩ ዝበልኮ ሓሳባት እዩ ማለት እዩ እምብደናኹማ እምበውጃር ኣጃ ወይ ህውኸኩም እንተልየ ወይ ዘይሰምዑን እንተልይኹም ምናልባት ደው ኣቢልኩም ክንዛረብ ንኽእል ኢና ምበሃሃል እዚ ኣነ ክትፍልጥስኹም ክትሰምዑ ጥራይ ዘይኮነ ሓሳባት እውን ክንውስኽ ንኽእል ኢና ማለት እየ እንተዘይኮይኑ ኣብታ ካልኣይቲ ክንሓልፍ ኢና እምበኣር ከስ ታንኪዩ ዕርቂ ምስ ካልኦት ማለት ምስ ኣሕዋትና ናሓትና ምስ ደቂ ሰባት ከማና ካልኦት ማለት እዩ እዚ ኣብ ወንጌል ማቴዎስ ምዕራፍ 5 ካብ ፈቅዲ 23 ክሳብ 24 እንታይ ዝብል ንረክብ እምበኣርከ መባእካ ናብ መሰውዒ እንተምፃእካ ሓውኻኻ ተቐይሙልካ ምህላው እንትዘኪርካ ነቲ መባእካ ኣብኡ ኣብ ቅድሚ መሰውዒ ሕደጎ ቅድም ምስቲ ሓውኻ ተዓረቕ ድሓር ድማ ተመሊስካ መባእካ ቅርብ ይብል ወንጌል ማቴዎስ 5 ስለዚ እንታይ ንሕተት ኣለና ማለት እዩ የቕሬታን ምሕረትን የቕሬታ ክንሓትት በደልቲ እንተኮይንና ምሕረት ከዓ ክንህብ ተበደልቲ እንተኮይንና ንዝበደሉና ከዓ ምሕረት ክንህብ ማለት እዩ ከመይ የቕርብ ምባል ማለት ምርሳዕ ማለት ኣይኮነን ባርያ ወይ ንዴት ወይ ምረት ንኸይትኸውን ምምራፅ ማለት እዩ ናይቲ ብውሽጥና ዘስምዓና ኩሉ ግዜ ናይ ቅምታ እንታይ ኢና ክንብሎ ቢተርነስ እንድዒ ኣሎ ስምዓና መቸም ኣብ ውሽጢ ኩሉ ግዜ ቂምታ እንተደኣ ሃሊና ወይ ምስ ሰብ ተቐያይምና እንድሕር ሃሊና ምስ ሰባት ኣብ ውሽጥና ዝስምዓና ሕማቅ ስምዒት ኣሎ ኩሉ ግዜ ስለዚ ነዚ ነገር እዚ ንክተውፅእ ምርጫ ምምራፅ ምውሳድ ማለት እዩ እንተዘይኮይኑ ግን ክርስሳዕ ይኽእል ወይ ክተውፅኦ ትኽእል ኢኻ እቲ ነገር ትባኻ ዝተፈፀመ ተቐይምካ ዘሎ ነገር ከምዘይ ነበረ ወይ ከምዘይኮነ ከምዘይተፈፀመ ክትገብሮ ኣይትኽእልን ኢኻ ንሱ ቦትኡ ከሎ ግን ካብቲ ብኡ ዝመፅእ ውሳጣዊ ሰላምካ ዝዘርግ ነገራት ዕርፍቲ ዝኸልኣካ ምእንቲ ክትሓዊ ብምርጫኻ ኣብ ምሕረት ምሃብን ምሕረት ምቕባልን ውሳኔ ምእታው ማለት እዩ ሰባት ኣብ ልዕልና ብዝፍፅምዎ በደል ክፍኣት ተንኮል ግፍዒ ብዙሕ ነገር ክንጠቅስ ንኽእል በዚ ምክንያት እዚ ኣብ ውሽጥና ዝስምዓና ወይ ዘቐመጥናዮ ሓዘን በቀል ሕነ ናይ ምፍዳይ ስምዒት ነዚ ነገራት እዚ ወሲንካ ምግዳፉ ካብ ውሽጥኻ ምውፅኡ እቲ ሪሊዝ ምግባር ማለት እዩ የቕሬታ ምግባር ሓቀኛ ውሳጣዊ የቕሬታ ምግባር ምእንቲ ሓቀኛ ሰላም ወይ ድማ ሕውየት ዕርቂ ምእንቲ ክትረክብ ማለት እዩ ንዝበደለና የቕርብ ምባል ከዓ ጥቕሙ መጀመርያ ንባዕልና እዩ ንካልኦት ኣይኮነን ክንፈልጦ ዘለና ማለት እዩ ኣብ ውሽጥና ዝተቐመጠ መርዚ ኣውፅኢና ምድርባይ ከዓ ማለት እዩ መርዚ ዘሎ ኣብቲ ውሽጥና ካብኡ ዝተረፈ ግን ብመንፈሳዊ መዳይ ጥራይ ዘይኮነ ብመፅናዕቲ ከም ዝተረጋገፀ ብስነ ኣእምሮ ኮነ ብኣካላዊ ጥዕና
እንጉዳእ ንሕና ባዕልና ናቶም ቂምታ ቋፂርና ወይ ቂምታ ውሽጥና ሒዝና በቲ ካብቲ ቂምታቲ ዝምንጩ መርዚ እናተበከልና ወይ ድማ እናተሳቀይና ንነብር ንሕና ኢና ማለት እዩ ሕጂ መጀመርያ ንባዕልና ምንቲ ክጥዕመና ምሕረት ናይ ምግባር ሓቀኛ የቕረ ናይ ምባል ውሳነ ወይ ምርጫ ክንወስድ ኣሎና ስለዚ ምስ ተቐዳመይቲ ትኸይድ እያ ሕውየት ወይ ዕርቂ ምስ ገዛ ርእስኻ እውን ኣብዚኣ ተኣትያ ድሓር ምስቲ ሓውናን ሓፍትናን ክንሓዊ ክንዕረካ ክትሕግዘና እያ ማለት እዩ ቂምታ መሓዝ ወይ የቕረ ዘይምባል ምንጪ ወይ መበገሲ ናይ ብዙሕ ሽግራት ክኸውን ከም ዝኽእል ብመጽናዕቲ ዝተረጋገፀ እዚ ክነንብብ ንኽእል ክነጽንዖ ንኽእል ክንሓትት ንኽእል ማለት እዩ ናይ ጭንቀት ናይ ፀቕጢ ማለት ስትረስ ዲፕሬሽን አንዛይቲ እዚ ስሊፒንግ ዲስኦርደር እውን ናይ ድቃስ ምስኣን ድኻም ልቢ ፀቕጢ ደም ኮሌስትሮል ሃይ ኮሌስትሮል ማለት እዩ ምዕባል ኣዝማ ምርጓድ ወይ ዝምኽሳዕኖ እዚኦም ገዘፍቲ ሰባት ገለመለ ንርኢ ሓደ ግዜ ማሻላ ኣዴኻ ብርሃን ርያ ገለመሌታት ንብል ነርና ተምሃሮ ከለና ከምኡ ግዝፍ እንተኢሉ ወይ ርጉድ እንተኢሉ ሓደ ብርሃን ርያ ኣዴኻ ገለ ንብሎ ከምዚ ጭርቃን ማለት እዩ ሕጂ ከመይ ወለድና ርጉድ ኢልና ክርኢና እዮም ዝደልዩ ብዙሕ ግዜ ወያ እቲ ርጉድኻ ፅቡቅ ኣይኮነን እኳ ሸኹዳ ግን ኣኽላን ናይ ዓፍያት ይኮኒ ሕጂ እዚ ኸበይ ዝመፅእ ሓደ ግዜ ቂምታ ዝሕሰብ ወይ ድማ ካብ ውሽጡ ዘይሓወየ በቀል ዘለዎ ውሽጡ ጭንቀት የማዕብል ፀቕጢ ኣእምሮ የማዕብል እዚኢታት ዘምፅኦ ከዓ እንታይ ይኸውን ድቃሲ ዘናበል ኣመጋግባ ገለመለ ምንታይ ትኸውን እቲ ሰውነትካ ከይተረዳእካ ትንፋሕ ማለት እዩ ሽዑ ወዳ ከተስተኻኽሎ እንተደልያ እውን ኣይተስተኻኽሎን ማለት እዩ ካልእ እዚ ኩሉ ሕማማት ክመፅእ ይኽእል ሕማም ሽኮር ቀልጢፍካ ምእራግ ቅድሚ ዕድሜኻ ምሟት ምክንያት ምዃኑ ብሳይንሳዊ መጽናዕቲ ዝተረጋገፀ ዶክተር ቀሲብ እንተዘይልኩምና ማለት እዩ ዶክተር ቀስብ يستوقعهم باون أردنهم نان دكاتر قد قريهم بدنا وأروخون عن دكتور أهليني كابزن بابكو منا لأمبابكو ولا سمعكو تلا تهاجر لي كده يكون أنا نايل لي أمر لبيان والدتو سلا جنكا زي سمعيو مالتي ولا أنت زي يصنعنا يو سمويا أنت زي كنا رجيو مالتيو ስለዚህ እዚ ከዓ እንታይ ዘምፅኦ ማለት እዩ ኣብ ውሽጢ ሰውነትና ኮርቲሶል ዝበሃል ሆርሞን ኣሎ እዮም ዝብሉ ናቶም ናይ ጥዕና ክኢላታት ስለዚ ቂምታ ምስ ሓዝና ነዚ ሆርሞን እዚ ብብዝሒ ከም ዝፈሪ እዚ ሆርሞን እዚ ብብዝሒ ይፈሪ ማለት እዩ ውሽጢ ኣካላትና ናይዚ ሆርሞን እዚ ምልዓል ከዓ ምስ ሽኮርያ ግጭፊ ኣዝማን ምስ ካልኦት ዝተፈላለዩ ሕማማትን يتححز مالت زغل سعبين وي نغرات مبار يقرب زي مبالنا امتى بمحزنا زمس يخون زحزنا امتى ما تنزل على اللغة وي زعبي اللي زوسخلو انمان ندي انمان مزي انا دو مزينا ولنا نعمتات يقرب مبال وي عرقي ابينا ኣብ ቂምታ ንነብር ሰባት ኣለና መጠን ግዜ ዝነውሓሉ መጠኑ ትልብና እንዳተረረ መጠኑ እምበኣር እዚ ሆርሞን እዚ እናወሰኸ ይኸይድ ማለት እዩ ስለዚ ስቃይና ከዓ ዝበኣሰ እናኾነ ይኸይድ ማለት እዩ እዚ ኮርቲሶል ዝበሃል ሆርሞን ሞር ማለት ይፈሪ ኣብ ውሽጥና መጠኑ ሕማማት ይመፅእ ስቃይና ይናዋሕ ኣብ መጨረሽታ ከዓ ብዘይ መዓልትና ንካረጅ ማለት እዩ መቸም ቀልጢፉ ካርግ ዝደሊ የለን ተዋሓደ እቲ ሙማት እውን ብዓብዩ ቀልጢፎ መው ዝደሊ የለን ሶ እዚታ እንድሕሪ ንፀልእ ኮይና ካባይ ጀሚርኩም ማለት እዩ ተቐዳማይ ክንከብሮ ዘለና እታ መድሃኒት ኣብ የትና እያ ዘላ ማለት እዩ ፍድኖል ሻኽነውን ኢምታ ወርድ ድማ ልሻኽነ ሻኽኔን ማለት ግን ፍድኖል ሻኽነውን ምንድኽት ኣብ ገለ ብዛዕባ ቅሬታ ብሰማያ ክወሃብ ኣብ ዝረኣኾ መደብ ድማ እንታይ ይብል ክሳብ 61 ሚእታዊት ምክንያት ሕማም ካንሰር ቂምታ መሓዝ ወይ የቕረ ዘይምባል ምዃኑ ይዛረቡ በዚ ምክንያት ከዓ
درو معر نايتي نحمومات كانسر زوهاب كم كيميوثيرابي زبالة فوسا ወይ أجابة فاوسا يقرأنا يمبال أجابات فوسا تأتاتيوس تأتاتي يتكبروا خمسة لو عب هوسبيتالات ون يزاربوا مالتيو سبات كساب زخنا بدل كل بحرياوي زي رديو كم تقدم ونزبالكوا من يقاج أيو جدا يوم كن زي مرد أكمس مالتيو يقرأ مبال جن أمراض أيقونن ولا كبيت كله كتزارب الله قليل يرد أنيو نقول لنا زخبدنا جن بتكباري مالتيو يقداس مزن بلو زلنا انت دا خمسة خوينا أمراض بلنا مالتيو انت واحد هنكن مالتيو قلقنا أسمن اللي سررتا قدم معلنا قل نتكارج تبالتهم جارف دنينات እሺ ስለዚ መጀመርያ ንርእስና ክንብል ማለት እዩ ብዓብዩ ኸ ምስ ኣምላኽና ምእንቲ ክንዕርቕ ንዝበደሉና ክንሓድገሎምን የቕሪ ክንብለሎምን ኣለና ማለት እዩ ዘመዋተይ መቸም ሎም ምሸት ቂምታ ዘለዎ ሰብ ኣብ መንጎና ተዳሃልዩ ነዚ ቂምታ እዚ ከየራገፈ ወይ ከዓ ከራግፎ ምዃኑ ወሲኑ ከይወሰነ ዝወፅእ ሰብ ኣሎ ኢለ ኣይሓስብን ኣለና ዶ ዋዝዳናኹማ لنا هو أصلا كنا تادو جن جلا حرخ مرخ يا كم دانان جويل قدم جلا فتشنا نان وتراس نون سيك مالت جن كم دك خرستنا خان نسيتي كند صوعتنا زم حواتي نسي كم كريستيانسي نسي تقدم يصوحتنا مالتي نزبدلنا خي ترفه حدقتنا قبرنا مس أملاخنا مسيحواننا بفقر منبار مالتي كل جزء هوريزونتال عند فيرتيكال نقوله تشيك نقبر لنا زي نقرات زي عروي مخان مالتي سلام كم زلنا مس كل سب مس እግዚአብሔር أملاخ أب تاريخنا رواندا زي فلت وي زي سمعي بلنا زناي جنوسايد مالتيو أبت تسعتات زنبره سلازي شعو كخونا اللويلي زحسب حانتي أدنيرا دحر عدا خابتهم صلاتا وي كابتهم كالي وغن مالتيو تصاباتهم زنبرو مجمريا قوالا قتيل الله قوالا قتيلوا مالت ميتا دحر نتا سبيتي إيدا قريصوا تريفا مالتيو حدا إيدا قريصوا أمج أرشا قن تا سبيتي نتقوم زقبر سب حدقات غيراتلو حجي كساب كندز زأكل بدل نزبدل لك سب حدقات مقبار قليل انت دا أخوينو ناشتو نقرات بناشتو نقرات زقايو مناسبات كند انباز هونك امتحزنا اللهم نعوم نبل زلنا مالت حنا نفد زلنا أننا مثلا نوشتنا نبعلنا وشتنا سلام سينو خنساقي إن نبر سبات جن كندينه له كمان لويس زتبهله وري إنجليزاو صحفي وما بقولو كان يزلقوا عدي بزي سمين أيرلاند زبالة بيلفاستيو زي صحفي زنتايبل كريستيان مخان مالت نزي حدق ويقرأ زي بحالو نحداق مالتيو مهنياتو زيابير نتي يقرأ زي بحالو بدلكا سلازا حدا قلكا هو اللي صحف ازي غاد حق ايه نز سما معنا نزي بدلنا نعركنا نمحزانا نقربا سبنا نزي سلام اللخو يتصاوت يسحق يبلع يساتي يأكب يمحبر يمكر انتبلنا ترقم يبلن ولا مستقوانا نبلون مسبدلنا كنحدق لنا مالتيو اتخ حدق زي كقال النبلو بنحنا تحساس وانبر كحدق زي كقال يلن نريو خاينا بهيوت كساب كم زخن بلوت أنا نايزر وانداوي السبيتي هيوت سب حليفون كلهم ولدنا بحكي حدا قديات كتريون كلها زناي دم نقرات كما يزدقس نريوينا مالتيو
ስለዚ ዘይሕደግ የለን ጥራይ ካባኻዩ ንምባል እየ እቲ ቃል ኣምላኽ እውን ኩሉ ግዜ ንዑ ዘተባብዓና ሰማያዊ ኣቦኹም በደልኩም ምእንቲ ክሓድገልኩም ንብፃይኩም ዝሓዝኩምሉ በደል እንተሎ ሕደጉሉ እዩ ዝብለና ማርቆስ 11 ፍቅዲ 25 ኣብ ወንጌል እንተዳ ርኢና ማለት እዩ ንሓደ ግዜ ሓደ ቆልዓ ወይ ተምሃራይ መምህሩ የቕሬታ ማለት እንታይ ማለት እዩ ክብል ይሓቶ ኣብ ቤት ትምህርቲ እዩ የቕሬታ ማለት እንታይ ማለት እዩ ክብል ይሓቶ ንሱ ከዓ እንታይ ኢሉ ይምልስ ቆልዓ ምሕረት ምግባር ወይ ይቕረ ምባል ማለት ዕንባባ ንዝረገፀኣ ወይ ዝሰበረኣ ኣእጋር እትህቦ ጥዑም ጨና ወይ ሽቱ ማለት እዩ ይብል ዕንባባታት ጨና ኣለዎም ኖ ንፈልጥ ኢና ሕጂ መፂእካ ነቲ ዕንባባ ምስ ረገፅካዮ ይስበር ከምዚ እቲ ዕንባባ ከዓ ፋሕ ይብል ሕጂ ፋሕ ምስ በለ እቲ ጨና ኣብቲ እጋርካ ይብል ኣብቲ እግርካ ይመፅእ ማለት እዩ ንስኻ ሴርካያ ኸ ዘለኻ እዕኒኻያ ኸ ዘለኻ ንሳ ግን ጥዑም ጨና ትበካ ማለት እዩ ስለዚ የቕሬታ ምባል ወይ ከዓ ምሕረት ምግባር ከዓ እወ ከምቲ ዕንባባ ንዝረገፀ ኣጋር ንሰበራ ኣጋር ሽቶ ጥዑም ሽቶ ወይ ጨና እትህብ ንዝበደለካ ይቕረ ምባል ከዓ ከምኡ ማለት እዩ ነቲ ሰብ ጥዑም ሽቶ ሰላም ካብ ሰላም ዝዓቢ ሽቶ ወይ ጨና ድማ ለንርእስኻ ንዕኡን ማለት እዩ ዝገርም ምላሽ ይህቦ ካብ ኣፍ ህፃናት ዝወፅእ ቃል ኩሉ ግዜ ሰናይ እዩ ንዝበደሉና ካብ ልብና ምሕረት ከም ዝገበርናሎም ይቕረ ከም ዝበልናሎም ንምግላፅ ከዓ ፍሽኽታ እኳ ደኣ ካብ ውሽጥና ካብ ልብና ዝመንጨው ፍሽኽታ ከነርእዮም ኣሎና ማለት እዩ ከምዚ ምስ እንገብር ጥራይና ከዓ ምስ ኣሕዋትና ወይ ምስ ካልኦት ሓቀኛ ዕርቂ ፈፂምና ጌርና ክንብል እንኽእል ተዓሪቕና ኢልና ከምዚ ተጨጉኒና ንኸይድ እንተኮይንና ትርጉም የብሉን ማለት ፍሽኽታ ክህሉ ኣለዎ ፍሽኽታ ኩሉ ግዜ መግለፂ ናይ ውሽጣዊ ንፅህና ናይ ውሽጣዊ ሓጎስ ምስ ኣሕዋትና ዘለና ፅቡቕ ኣረኣያ ፅቡቕ ርክብ መግለፂ እዩ ማለት እዩ የቕሬታ ወይ ምሕረት ምግባር ናይ መንግስተ ሰማይ መኣዛ ጥዑም ሽቶ እዩ ዝኸውን ዘሎ ማለት እዩ ሓደ ክልተ ኣብነት ክንርኢ የቕሬታ ንምሃብ ክሕግዘና ዝኽእል ቅድስቲ ማርያ ግሮቲ ትበሃል ሓንቲ መንእሰይ ቅድስቲ እያ ኢጣልያዊት እያ ብ1890 ታሪኻ ኩልኹም ይህልወኩም ወይ ትፈልጥዎ ኢኹም ኢለ ይግምት ኣብ ኮሪናልዶ ዝበሃል ኣብ ዓጣልያን ዝተወልደት እያ ድሓር ብ1902 ከዓ ሞይታ ማለት እዩ ኣብ ኔቱኖ ዝበሃል ዓዲ እዛ ሰብ እዚኣ ብሓቂ መንእሰያ ነይራ እቲ ሂወታ ከዓ ንእግዚኣብሔር ክብሪ ዝሃበ ብንእስነታ ክብሪ ዝሃበት ሰብ ስለ ዝነበረት ቅድስቲ ተባሂላ ድሮ ብ1950 ብርእሰ ሊቃነ ጳጳሳት ፒዮስ 12 ቅድስቲ ዝተባሃለት መንእሰይ ቅድስቲ እያ ማለት እዩ ማልነታ ይጋደፈና ካብ ድኻ ወለድያ ተወሊዳ ገና ንእሽቶ ከላኻ ኣብ ሕማም ዓሶ መይትዋ ይትሙትኒ ድሓር ድኽነት ስለ ዝነበረ ምስ ጎረባብቲ ድዩ ምስ ገለ ስድራ ቤት ኣብ ናይ ሼር ገይሮም ማለት ኣብ ሓደ ናይ ሓባር ገዛ ይቕመጡ ነይሮም ሽዑብቲ ስድራ ቤት እቲ ሓደ መንእሰይ ነይሩ ማለት እዩ ኣሌሳንድሮ ዝበሃል እዚ መንእሰይ እዚ ኩሉ ግዜ ንክብሪ ንፅህና ብዝፃረር ይፍትና ነይሩ ኣብ ስጋዊ ውጥቀት ከብላ ማለት እዩ ንሳ ግን ጨሪሻ ኣብያቶ ኖ ክብሪ ንፅሕና ኣሕሊፋ ኣይህብን ብዓብዩ ከዓ እግዚኣብሔር ዘይፈትዎን ንገሃነም እሳት ዘእቱን ተግባር ክፍፅም ኣይደልን እያ ኢላ ምስ ኣቕበፀቶ ብኻራ እያ ዝብለኩም 14 ግዜ ሰውነታ ወጊእዋ ታሪኻ ከም ዝነገረና ኣይሞተትን ሽዑ ስለዚ ተሰኪሞማ ንሕክምና ከይዶም ኣብ ሕክምና ግን ታህስያ ስለ ዝነበረት ክሰርር ኣይከኣለትን ቅድሚ ምሟታ ግን እንታይ ትብል ንኣሌሳንድሮ ምሒረዮ ኣለኹ ምሳይ ኣብ መንግስተ ሰማይ ክህሉ ከዓ ይደሊ እየ እናበለት ሙሉእ ምሕረት ከም ዝገበረትሉ ነጊራ ዓሪፋ ማለት እዩ ካብዚ ዓቢ ሰናይ ኣብነት ወይ ፅቡቅ ኣብነት ናይ ምሕረት ምግባር ይቕረ ምሃብ ምስ ኣሕዋትካ ምትዕራቕ
ዝዓቢ ኣብነት የለን ብዙሓት ኣብ ግዜና ዝተፈፀመ ዝሰማዕናዮ ዝረኣናዮ እውን ካብ ብዓብዪ ናይ ቅዱስ ርእሰ ሊቃነ ጳጳሳት ዮሃንስ ጳውሎስ ዳግማዊ ነቲ መህመት ዓሊ ዝበሃል ቱርካዊ ኣኽራሪኖ ኣብ ቅርዓት ቅዱስ ጴጥሮስ እዩ ከምዚ ርእሰ ሊቃነ ጳጳሳት ሰንበት መፅዋያ ብዝኾነ ኦኬጅን ኣብቲ ቅርዓት ቅዱስ ጴጥሮስ ድሕሪ ቅዳሴ ድዩ ወይ ኣብ ዝኾነ ፕሮግራም ክህሉ እንከሎ በታ መኪንኦም መንቀሳቐሲት ኣላ ኣብቲ ማእከል ህዝቢ ይዞርዮም ብዙሕ ግዜ ሪኢኹም እንተለኹም ቀዳማይ እኳ ናይዞም መንእሰያት ናይ ንግደት ካብ ሙሉእ ዓለም ዝመፁ መንእሰያት ፒልግሪሜጅ ነይሩ ኣብዩ ከምኡ ኣብ ማእከሎም ዘይሮም ቡራኪኦምን ሰላምታኦምን ይህብዎም ነይሮም ኣብ ከምኡ ማለት እዩ ሽጉጥ ኣውፂኡ 4 ግዜ ተኩሱ ወጊእዎም ግን እግዚኣብሔር ትረፍ ኢልዎም ተሪፎም ኣብቲ ሽዑ ግዜ ሕክምና እውን ሓገዝ ስለ ዝተገብረሎም ቅልጡፍ ሓገዝ ሓውዮም እቲ ሰብ ከዓ ተታሒዙ ተኣሲሩ ከይዶም ኣብቲ እስር ቤት ከይዶም እዮም ምሕረት ገይሮምሉ የቕሬታ ሂቦሞ ገይሮምሉ ማለት እዩ ህያው ዝኾነ ኣብ ግዜና ዝተፈፀመ ኩልና ሰማዕናያን ዘርከብናሉን እውን ክኸውን ዝከኣል ማለት እዩ ስለዚ ኩሉ ግዜ ምስ ዝበደለካ ሰብ ዕርቂ ምግባር ማለት ነገራት ኩሎም ኣብ ዝነበርዎ ይምለሱ ማለት ኣይኮነን ሕጂ እቲ ዝወግኦም ሰብ ዕቕረ ስለ ዝበልሉ እቲ ሰውነቶም ከምዘይተወግአ ክኸውን ኣይክእልን እዩ እታ ብኻሪ 14 ግዜ ወጊኡ ዝቐተላ ኣለሳንድሮ ዝቐተላ ቅድስቲ ማርያ ጎረርስ እውን ብሂወት ክትምለስ ኣይትኽእልን ግን ንርእሳ ሓውያ ኸይዳ ንዑ ከዓ ምሕረት ሂባቶ ማለት እዩ ርእሰ ሊቃነ ጳጳሳት ቅዱስ ዮሃንስ ጳውሎስ ዳግማዊ ንሱ ማለት እዩ ምሕረት ብምግባሮም ነቲ ሰብ እቲ ንባዕሎም እዮም ሓውዮም እቲ ማህሰይቶም እቲ ኣካሎም መጉዳእቶም ግን ክሓዊ ኣይክእልን እዩ እቲ ዝዓበየ ግን ውሳጣዊ ሕውየት ስለ ዝኾነ ገይሮምዎ ንሱ ከዓ እቲ ዘድሊ ማለት እዩ ምስ ኣሕዋትና ክንዕረቕ ኣለና ክንብል እንከለና ካብ ፅልኢ ካብ ቂምታ ካብ ሕነ ምፍዳይ ካብ ምረት እቲ ቢተርነስ ዝበልናያ ነፃ ምዃን ማለት እቲ ይቕረ ምባል ወይ ሬኮንሲሊየሽን ንብሎ ዘለና ቅዱስ ሐዋርያ ጳውሎስ ነቲ ኣብ ቅድሚ ኩሉ ሰብ ቁኑዕ ዝኾነ ዳ ሕሰቡ እምበር ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ ብወገንኩም ምስ ኩሉ ሰብ ብሰላም ክትነብሩ ዝከኣለኩም ግበሩ ክብል የቕረ ባሃልቲ ክንከውን የተባብዓና ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 12 እቲ ዝምባሌና ንስ እዩ ከመይ ጌርና ከምቲ ልብና ዝሰበረ ንሰብ ልቡ ክንሰብሮ ክነጉህዮ ከምቲ ዘጉሃየና ሕኔና ክንፈዲ እዩ እቲ ዝምባለ እቲ ብዙሕ ግዜ ዝመፀና ፈተና የግዳስ ወላ እንተግርንያ ሻማ ሶሪ ኣለና ዶ ኣለኹ ዶ ኣለና ህድኣት ሚዩት ሲልና ኣለና ባእቲ ميدا خدنا مدنك أبا ميدا خدنا مدنك ስለዚ ዋስዶን ለኩን ድን ማለትና نانجا ስለሆነ ባእቲ واسلوك كلهم نانجا بس اوكي اما قالت ما دخل مالت معلش اوكي ስለዚ ናን ዋስስ ተኮን ኣህላን قرب أخذنا يا ተራፈ ዋሳኹምኩም እያ ስለዚ ሲ ሕነ ኣብ ክንዲ ምፍዳይ ሕድገት በቃ ሕድገት እቲ ዝምባሌና ግን ኩሉ ግዜ ብዙሕ ግዜ ከም ደቂ ሰባት ከምኡ በቃ ነቲ ክፉእ ዝገበረና ሰብ ክፉእ ክንፈድዮ ሕማቅ ክንፈድዮ ኢና ንፍተን ነዚ ግን ክንሰግሮ ኣለና ከመይ ካብኡ ዝመፅእ ሕውየት ስለ ዘየለ ማለት እዩ ዕርቂ እውን ኣይርከብን እዩ ሕጂ ብታ ሳልሰይቲ ክንኣቱ ብዓብዩ ምስ ኣምላኽና ክንገብሮ ዘለና ዕርቂ ከዓ እቲ ዕርቂ ምስ ኣምላኽ ዝብል ወይ ምስ እግዚኣብሔር ዝብል እዩ ግና ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እቲ ኣባና ዘላቶ ፍቕሪ በዚ የርኢ ኣሎ ይብል ኣብ ሮሜ 5:8 እወ ሓጢኣት
كل جزء ركب يبلاشو يفرس مسكزار سنة سحواتنا خم تقدمنا زولنا بعاب يوجد مسك زي أبي راملا ركبنا خم زبلاشو يقبر مالتيو ولو كسبات تخنا دخمان تخنا فتنا زي ترف حتيات زي ترف انت خنا اتي ركب مبلشاو خاي ترفني سلازي استبلاشو ركب كعرة لو زفرسة كتصقنا لو مالتيو حتيات حقت رأي كونن زفرس بعبي مسك زي أبي هرزول لنا ركبون إذا بلاشو مالتي خمزن بلا زلنا بتحد وجن حقن ديو زي أبي أملاخ عسرت تزازات يبنا زي حقيو كابزان عسرت تزازات نابنت حنتن تفريسنا حق فريسنا لنا of course جن كابو حليفناون مسك زي أبي هرزول لنا ركب حقي مالت ريليشنشيب فريسو لو يتبت يخل له مالتي سلازي خنعريه يدلنا بزم مغنياتي ممريوات ويتانا مدعينا يسوع كريستوس ابزع على مزز مصايا نزي نتز تسبره نتز تبت ركبنا استبلاشو ركبنا مسك زيابير املا بحطياتنا مالتي بحطيات قدامت ولدنا بتابع مسقل زخفل لنا كبور واقع غيرو مس እግዚአብሔር አቦ كعرقنا نتبحت ያስተበላሸው ርክብ ድማ መሊሱ ከዕርዮ ወይ ከሕድሶ ኣብዛ ዓለም ዝመፀ ብዙሕ ግዜ بقدامነት ትጥቀስ ኣብ ወንጌል ሉቃስ ምዕራፍ 15 እንረኽባ ጽብቕቲ ኣብነት ኣላ ኣብነት ናይቲ ጥፉእ ወዲ تزعبيتن زحيلتن أبنات وي مثل عرقي أب أمنتنا ويدما أب قدس مصحفنا كم تقولنا نفلطوت منسي مصبوه زنبرو ركب باتيخو بتصحيتو حيزو أرحقو كيدو نتقول حيزو زخدا هابتي باتينو أمج أرشتاقن متصقمان أبلبو مستمالسان أمو بتكباراتو مستتعاسي برتع مصعات إنها تصبح كاوبو بقليلو خمزة يقبل بوس تردي وينه برتع مصعاتي كقبل كم زخيل إنها فلتة نابوكم اللسي والسينو قال أما راسينو بران أبو جن أبو معدة مسرعية تراي المقطعة زي كونس نحوفا نخحوفا نخسع ماني توايو مالتيو زي أملاكا نعينا خاتكم من العلي زمحواتي بزي قدس كبد حبيت بدلنا دخمنتنا حمقنا حاتيات ناس دخمنتنا بحكي بوسات أو تسأتن تعسان نبعو مست انت دا تملسنا بمست إيران السحب لنا نبعو انت دا قريبنا كابتي أبوتن العلي مالتيو يحقنا يمحرنا خا قدس أمبروزيوس انتهى يقول እግዚአብሔር አቦ كل ጊዜ በታናይ ምሕረት ዓይኑ ስለዝርእየና ወላ ኣዝና ኸባውን ተረሓቕና ኣባና ገጽ ዝጎይ ይብለና ፈጺሙ ኣይ ተስፋ ይቆርጽኒ ማለት እግዚአብሔር ከባና ካብ ደቁ ይጽበየናዩ ኣብስተመለስናሉ ኸ ኩሉ ጊዜ ናባና ገጹ ስለዝጎይ مستقبلناዮ حقيفو حنيقو يسعمنا يحوينا يردأنا خا مالتيو بفلاي كا بتعسى بدلنان بنسحن أو قزنا قلس نقل مالتيو سلازي مسك زيابيهر نعرقلو تقندي مقابر تقند مينس مستئرا السحاي وزان حواتي مستئرا عرقي نقولو كم تبزح زي زبهال من برنزازي وين بيت السحا بيت فردي أيقونان كم زي نعلم بيت فردي قبل مس قبل كاب بيت فردي خات قيد أب أمنتنا جنكم أيقونان ناي نفسنا هوسبيتاليو بيت فردي زي كونس موضعات نقبل اللوج زفا موضعات نقبل اللو زي كونس ناي نفسنا مدهانيت نرقبل له هوسبيتاليو مالتيو رسك أنا بعد عم زغر رسالك أنا بأسات بنديكتوس مبل 16 انتايلوم نسحة مقبار وي نسحة مقتاو مستم نحراتو نخن لوات زاد تبابا عنا
ወይ ዝረዳእና ክርስቶስ ምርኻብ ማለት እዩ ምሕረት እዩ ዝረዳእና ምሕረት እዩ ንኽንልወጥ ዝሕግዘና ስለዚ ምዚ ምሕረቱ ዝልውጠና ክርስቶስ ንምርኻብ ኢና ናብ ምስጢረ ንስሓ ንኸይድ ይብሉና ኣርገስ ቤተ ክርስቲያን ኩሉ ግዜ ናብ ምስጢረ ንስሓ ትዕድመና ገበነኛታት ኮይንና ዘይኮነስ ካብ ፍቕሪ ክርስቶስ ተላዒላ እያ ወይ ፍቕሪ ካብ ፍቕሪ ተበጊሳ እያ ኩሉ ግዜ ትዕድመና ጉባኤ ተረንቶ እንታይ ኢሉ ይገልጾ ነዚ ፅቡቅ ገይሩ ከምቲ ኣብ ወንጌል ዮሃንስ እውን ምዕራፍ 20 ከምንረኽቦ ማለት እዩ ጎይታና መድሓኒና ኢየሱስ ክርስቶስ ኣብታ ቀዳመይቲ ሰንበት ድሕሪ ትንሣኤኡ ንሃዋርያት ብስሙ ሓጢኣት ናይ ምሕዳግ ስልጣን ብምሃብ ንመጀመርያ ግዜ ብሉፅ ዝኾነ ህያብ ምስጢረ ንስሓ ዝገደፈልና ምክንያት በዚ እዩ እናበለ ይገልጸልና በዚ ምክንያት እዩ ከም ዘድልየና ስለ ዝረአየ ስለ ዝፈለጠ ከምቲ ኣደን ህፃን ውሉዳ ኣዴታት ትገብሮ ሕጂ ኩላንተን ኣዴታት ኮይንክን ዘለኽን ፅቡቅ ጌርክን ትፈልጦ እተን ብሕጂ ክትኮና ዘለክን እውን ድሮ ኣብ ልብኽን ኣብ ኣእምሮኽን ኣሎ ብደምክን ኣሎ ፅቡሓ ንጎ ኣዴታት ምስ ኮንክን ክትገብሮ ኢኹም ባህርያዊ ስለ ዝኾነ ብሰለስተ ነገር እያ ንውሉዳ ፍቕራ ትገልጸሉ ማለት እዩ ሓደ ብምምጋብ መግቢ ትምግቦ ካልኣይ ብፅሬት ተፅርዮ ሳልሳይ ከዓ ክጋገ ከሎ ትእርሞ በዘን ሰለስተ ነገራት ፍቕራ ትገልጸሉ ወላዲት ንውላዳ ካልእ እውን ክህሉ ይኽእል እተን ዓበይቲ ነገራት ግን እዚአን እየን ከምኡ ከዓ መድሓኒና ንቤተ ክርስቲያኑ ንዓና ንደቃ ብምስጢረ ጥምቀት ናይ ምሕፃብ እቲ ምፅራይ ዝበልናያ ማለት እዩ ኣይ ሚን እቲ ክሊኒን ዝበልናያ ወይታ ኣደ ንውሉዳ ካብቲ ርስሓቱ ክዳኑ ድዩ ሰውነቱ ድዩ ተፅርዮ ከምኡ ብምስጢረ ጥምቀት ትሓፅበና ብምስጢረ ቅዱስ ቁርባን ትምግበና ብምስጢረ ንስሓ ከዓ ትእርመና ማለት እዩ እዚ ተልእኾ እዚ ብምሃብ ኣብ ልዕልና ኣብ ልዕሊ ደቁ ዘለዎ ፍቕሪ ይገልጽ ማለት እዩ እግዚኣብሔር ኣምላኽ ነገር ግን እንታይ ሎሚ ፍላይ ክንሪኦም ከለና ቁሩብ ዘሰክፈካ ማለት እዩ ፍላይ እኳ ኣብዚ ምዕራብ ዓለም ካብኡ ናብኡ ዶኾን ኣብቲ ዓዲ ናይ ሓይሽ ከምኡ ዝብል ግምገማ ኣለና ንኽሪኦም ከለኹ ኣጋጣሚ ኮይና ምስ ፀዓዱ ስለ ዘገልግል ዘለኹ ብዚ ክንደይ ደቂ ሰባት ወይ ክንደይ ከባና ንኸውን ነዚ ዕድል ነዚ ፀጋ እዚ ብግቡእ እንጥቀመሉ ኣላሁ ኣዕለም ረቢ እምር ማለት እዩ ካብቲ እናደኸመን እናተረስዐን ውሕዳት ደቂ ክርስትና ጥራይ ዘዘውትርዎ ምስጢር እናኾነ ይመፅእ ኣሎ እዚ ምስጢረ ንስሓ ማለት እዩ ምስ እግዚኣብሔር ኣምላኽ እንዕረቐሉ ብዓብዩ ምስ ኣሕዋትናን ገዛ ርእሰናን እውን ክንዕረቕ ዝሕግዘና እሞ ከዓ እቲ እንኮ ምስ ገዛ ርእስናን ምስ ኣሕዋትናን ምስ ኣምላኽናን ንዕረቐሉ ምስጢር ከንሱ ማለት እዩ ርእሰ ሊቃነ ጳጳሳት ቅዱስ ዮሃንስ ጳውሎስ ዳግማዊ ነዚ ምስ ዝተወዓሉ እዮም እምበኣርከስ መስርዕ ንምቕባል ቅዱስ ቁርባን እናነውሐ መስርዕ ንምስጢረ ንስሓ ግን እናሓፀረ ይኸይድ ኣሎ ዝበሉ ኣስተውዕሉ ኣብ ቅዳሴ ብዝኾነ ቅዳሴ ፍላይ ዓብ ቤተ ክርስቲያን ብዙሕ ህዝቢ ዘለዎ እንተዳ ኮይኑ ግዜ ቅዱስ ቁርባን ምስ ኣኸለ ክንደይ ሰብ ይስራዕ ኣብ መንበረ ንስሓ እንተሃልዩ ግን እሞ ከዓ ተናዘዝቲ እንተልዮም ክንደይ ሰባት ኮኑ ብቲ መስርዕ ንንስሓ ዝፅበዩ ብፍላይ ኣብዚ ምዕራብ ዓለም ክብድ እናበለ ይመፅእ ከም ዘሎ ትርኢ ተናትና ይመላኣልና ክመሓየሽ ከም ዘለዎ ትርኢ ንሕና እውንቶም ካህናት እግዚኣብሔር ይርዳኣና ፀጉ የብዝሓልና ብሓቂ ኣብኡ ክንተግህ ማለት እዩ ዕድል ክንፈጥር ነቲ ዝደሊ ህዝብና ኣበይለብል ክንከውን ወይ ክንርከብ ማለት እዩ ሓደ ግዜ ሓደ ህፃን ከመይ ዝናዘዝ እንታይ ዝብል እናፈርሐ ናብ ዘናዝዝ ዝነበረ ካህን ይመፅእ እሞ ብዝከኣሎ ንዛዚኡ ይፍፅም እቲ ካህን ከዓ ከተባብዕ ኢሉ ጎበዝ ይብሎ ማለት እዩ ብጣዕሚ ንፉዕ ዝወደይ ፅቡቅ ንዛዜ ጌርካ ፅቡቅ ኣገባብ ጌርካ ኣብ ዝመፅእ ወይ ካልእ እዋን ከዓ ብዝበለፀ ክትገብሮ ኢኻ እናበሉ የተባብዕዎ ንስኻት ህፃን እንዲኻ መቸም ተቐብል ኣቢሉ ካልእ ግዜ እውን ክናዘዝ ኣለኒ ማለትካ ድዩ ይብሎም ነባተይ ሓቶም ማለት እዩ
ምናልባት ህፃን ስለ ዝኾነ ከምዚ ሓደ ግዜ ንዛዜ ምስ ገበረስ ዝወድአ ገለ መሲልዎ ይኸውን ሕጂ ነስተውዕሎ ኢና ሎም ሎሚ ብዙሓት ህፃናት ድሕሪ ቀዳመይቲ ንዛዚኦምን መጀመርያ ቅዱስ ቁርባኖምን ክሳብ ግዜ ቃል ኪዳን ንሱ እውን እንተመፂኦም ማለት ድዩ እንተተረኺቦም እዮም ኣይትርእዮምን ኢኻ ሕጂ እዞም ፀዓዱ እንታይ እዮም ዝብሎ እዚ መጀመርያ ቁርባን ምስ ገበረ ቆልዓ እሞ ድሕሪኡ ነታ ሜሮን ከምቲ ናትና ብሓደ ስለ ዘይወስድዎ እቲ ሳክራመንትስ ኦፍ ኢኒሲዬሽን ዝበሃል ወይ ፈለምቲ ምስጢራት ኣባና ሰለስቲኡ ብሓደ እዮም ዝቕበልዎ ጥምቀት ሜሮን ቅዱስ ቁርባን ድሓር እቲ መጀመርያ ቅዱስ ቁርባን ትምህርቲ ክርስቶስ ተማሂሮም የሐድስዎ እምበር ኩሉ ካብ ንእሽትኦም እዮም ድሓር ከዓ ዳርጋ ሎሚ ሎሚ እናዝሓለ እምበር ኣብ ናይ ንኣሽቱ መንእሰያት ኣብ ማእከሎት ኣብ ዓበይቲ እናበልካ ክሳብ ኣብ ግዜ መርዖም እቲ ተኸታታሊ ናይ ትምህርቲ ክርስቶስ ምክትታል ኣለዎም እዩ ኣብዚ ግን እንታይ እዮም ዝብሉ ድሕሪ ክሳብታ ቅዱስ ቁርባን ዝገብር ይከታተል ተቆልዓ ድሓር እውን ታሜሮን ምእንቲ ክረክብ ኢሉ ይቁርብ ይመላለስ እዩ ንስሓ እውን ይገብር እዮም መጨረሽታ ግን ድሕሪ ሜሮን ወዲ በቃ ከምዚ ሊቪን ሰርቲ እዮም ዝብልዎ ንሶም ሰርቲፊኬት ወሲድ ከምዚ ወሰደ በቃ ድሕሪ ትሪኦን ኢኻ ቤተ ክርስቲያን ይብሉ ብጣዕሚ ኣሰካፊ እዋን እዩ ገለ ካብቲ ብዙሕ ኣብ ምስጢረ ንስሓ ንዘይምኻድ ዝቐርብ መኸላእታ ብዙሕ ግዜ ማለት ሓደ ሓደ ግዜ ትሰምዖ ከም ሰብ እውን ፊል ትገብሮ ኩልና ሰባት እንቴና ዘይምቹእነት ኣሎ ሕጂ ካብቲ ዝቐርብ መምኽኔታታት እንታይ ዝብል ካብቶም ዘናዝዙና ካህናት ብምስካፍ ወይ ብሕፍረት እዩ ዝብል ከመይ ገይረ ኣነ በባእ ገለ ከይደዋእ እዚ ሓጢኣት እዚ ክነግሮ ነባት እንታይ ከክብለኒ እዩ እንታይ ከክብሉን እዮም ዝብል ስኽብታ ይስማዓና ማለት እዩ እዚኻ ናብ መንበሩ ንዛዚ ክንከይድ እንከሎና እቲ ናብ ክርስቶስ ንኸይድ ከም ዘሎና ዝነበረና እምነት ስለ ዝጎድል እዩ ካልእ ዋላ ሓንቲ ይኮነን ካልእ ዋላ ሓንቲ ይኮነን ኣብ ሂወትና ድሕሪ ተመሊስና ገለ ዓመታት እማ ንርአ ኣብቲ መጀመርያ ንዛዜ ንኸዶ ነበርና ከመይ ዓይነት መንፈሳውነት ከመይ ዓይነት ድላይ ከመይ ዓይነት እምነት ስምዒት ነይሩና ኣብ መንበሩ ንዛዜ ክንከይድ ከለና ብዘየገድስ ዕብየት ወይ ክበድ ሓጢኣትና ብዘየገድስ ኣባመን ይብኡ ዘሎ ሎሚ ኸድሕሪ ክንዲዚ ዓመታት እንታይ ይስምዓና ንዛዜ ክንከይድ እንከለና ሓደ ዘይስምዓና ኩሉ ግዜ ሓደ ዓይነት ስምዒት ዘለና እምነት ዘለና እግዚኣብሔር ይብና ዋ ፍልይ ዝበለ እንተደኣ ኮይኑ ግን እንታይ እቲ ምኽንያት እቲ እምነት እቲ ይጎድል ኣሎ ማለት እዩ ናብ ሰብ ዘይኮነ ናብቲ ካልኣ ክርስቶስ ወይ ኢምፐርሶና ክሪስት እንብሎ ማለት እቲ ኣብ ክንዲ ክርስቶስ ኮይኑ ዝቕበለና ካህን ብዘየገድስ ሰብኣውነቱን ግላዊ ድኻምነቱን ወኪል ክርስቶስ ናብ ዝኾነ ቅቡእ ንኸይድ ከም ዘለና ንዝንግዖ ማለት እዩ ብስጋዊ ወይ ብግዝያዊ ኣተሓሳስባ ንዕብለል ወይ ድማ ንጋገ ስለዚ ብእምነትና መሰረት ናብ መንበረ ኑዛዜ ክንከይድ እንከሎና ነተን ሰለስተ ነገራት ኣብ ኣእምሮና ኣቐሚጥና ኢና እንኸይድ ሰለስተ ብናይ እንግሊዘኛ ቃላት ኣልፋቤት ብሲ ዝጅምራ ማለት እዩ ቃላት ሰለስተ ቃላት ኣሎ ሓደ እቲ ኮንፌሰር ክራይስት ወይ ከም ክርስቶስ ምዃኑ እቲ ዘናዝዝ ካህን ከም ክርስቶስ ምዃኑ እቲ ካልኣይ እቲ ኮምፓሽን ኣሎ ርሕራሐ ከም ዘሎ ኣብቲ ቦታ እቲ ናይ ክርስቶስ ርሕራሐ ሒዙ ከም ዝፅበየና እቲ ሳልሳይ ከዓ እቲ ነሰሲቲ ኦፍ ኮንፊደንሻሊቲ ዝበሃል ኣድላይነት ናይ ምዕቃብ ምስጢር ልዑል ምዃኑ ወይ ድማ እቲ ምስጢርና ኩሉ ግዜ ዕቁብ ምዃኑ ምዝንጋዕ እዚ ነገራት እዚ ሰለስቲኡ እንተደኣ ኣሊና እንተደኣ ሒዝና ንኣምን እንተኮይንና ግን ኣይፅግመናን እዩ እቲ ዘናዝዝ ኣብኡ ዘለዎ ዘናዝዙ ካህን ካልኣ ክርስቶስ ምዃኖም ንክርስቶስ ንረክብ ንኸይድ ከም ዘለና ኣብኡ ከዓ ምሕረት ርሕራሐ ክንቅበል ምዃንና እቲ ኣብኡ እንገድፎ ነራግፎ ፆር ወይ ኣብቲ ጎዱፍ ከም ጎዱፍ እንዲና ካህናት ጎዱፍ እዮም ይበሃል ጎዱፍ ርስሓትካ ኩሉ ተራግፈሉና ሕጂ ካህን ከዓ ጎዱፍ ይብታ መንበረ ንስሓ ማለት እዩ ከም ካልኣ ክርስቶስ ኮይኑ ነቲ ሒዝካያ ዝመፅእካ ፆር ኣብኡ ተራግፍ ማለት እዩ መቸም ቀሊል ኣይኮነን ነፍሲ ወከፍና ካህናት
ዝስማዓና ወይ ድማ እነስተውዕለሉ እነስተንትኖ ኢለ ይሓስብ ኣነ የብለኒ ጎይታ ከም ካህን ከም ኣብ መስዋእቲ ቅዳሴን ምስጢረ ንስሓን ብኸምነተይ ዝደለየ ይኹን ከም ኣብ ምስጢረ ንስሓን ኣብ መስዋእቲ ቅዳሴን ካልኣ ክርስቶስ ወይ ኢምፐርሶና ክሪስት ምዃን ወይ ዝኾንኩ ተሰሚዕና ኣይፈልጥን ኣብ ሂወተይ ናይ ብሓቂ እግዚኣብሔር ረዲእኒ ብምስትውዓል ክገብሮ ይፅዕር ኣብታ እዋን ከም ኣብታ እዋን እቲኣ ኮይነ ከዓ ከም ካልኣይ ክርስቶስ ኮይነ የገልግል ከም ዘለኹ ወይ ድማ ንክርስቶስ ወኪለ ይሰርሕ ከም ዘለኹ ዝስማዓኒ ግዜ የለን ኣብቲ ካልእ ዝተረፈ ካልእ ኩሉ ኣገልግሎተይ ማለት እዩ ናይ ብሓቂ ዝትንክፈካ ቀሊል ነገር ኣይኮነን ህዝብና ሓጢኣቶም ናብ ካህን ዘይኮነ ናብ ክርስቶስ ጎይታ ይናዘዙ ከም ዘለዉ ፈሊጦምን ኣሚኖምን ምምፆም ክትሓስብ ከለኻ ቀሊል ነገር ኣይኮነን ከም ክርስቶስ ሓሲቦም ኸዮም ዝመፁ ዘለዉ ንሱ ኢኻ እቲ ሓቂ ንስኻ ግን ከም ክርስቶስ ኮይንካ ትፀንሖም ከም ዘለኻ እንተደኣ ዘይኣሚንካን ዘይሓሲብካን ኣብኡ ሽግር ኣሎ ማለት እዩ ስለዚ ራዕዲ እዩ ዝሕዘካ ሓደ ሓደ ግዜ ቀሊል ኣይኮነን መን ኮይነ ያ ንሓጢኣቶም ክነግሩኒ ንሕና ካህናት ከዓ መንበሩ ኮይና ኣእዛኑን ቃላቱን ብምዃን ምሕረቱን ነተሓላልፍ ፈጻሚ እቲ ምስጢር ንሱ በዓል እዩ ንሕና ከዓ ኣብ ክንዳኡ ኮይና ንዓይ ባሮቱ ወይ መሳርሒ ኢና ማለት እዩ ዘደንቕ ስራሕ ኣምላኽ ኣብዚ ይፍፀም ድኹማት ስለ ዝኾንና ግን ነዚ ነስተውዕለሉን ሓደ ሓደ ግዜ ኩልና ካህናትና ይንኹን ወላቶም ምእመናን ናብ ሓቂ እንተዘይኮነ ግን ሓደ ሰብ እውን ምስ ሓጢኣቱ ምስ ድኸምነቱ ዝሓድር ዝውዕል ኣይምተረኽበን ነይሩ እዚ እምነት እዚ ብሓቂ እንተነማዕብሎ ወይ እንተዝህልወና ማለት እዩ ሓደ ግዜ ተምሃርቲ ኣብ መፅሓፍ ዘንበብክዎ እዩ ተምሃርቲ ዘርአ ክህነት ኮይኖም ኣሜሪካውያን እዮም ኣብ ሮማ ዝነበሩ ንኑዛዜ ኢሎም ኣብ ናይ ዕርፍቲ ግዜ እዩ ንኑዛዜ ኢሎም ኣብቲ ቅዱስ ባድረፒዮ ዝነበርዎ ቦታ ዘናዝዝሉ ነበሩ ወይ ኣብ ዓዶም ከይዶም ይበሃል ድሓር ኣብ ባድረፒዮ መዓት ዓለም ስለ ዝኾነ ሪጋ ሒዙ ዝነዛዜ ዝገብር ማዕት ኣገልግሎት እዩ ቀሊል ኣይኮነን ንዖም ረኺብካ ኣብኦም ክትናዘዝ ሕጂ እዞም ተምሃሮ ዳርጋ ሰሙን ገይሮም ኣብኡ ግን ዕድል ኣይረኸቡን ክንደይ ግዜ መስርዕ ገይሮም ወላ ለይቲ ተሲኦም ገለ ኣይሰለጦምን መስለኒ ሕጂ ድሓር ተሓደ ይኸም ኢሉ ዘዕልል ድሓር ቅዳሴ ነይሩ ድሕሪ ቅዳሴ ንባድረፒዮ ረኺቦሞም ማለት እዩ ኣባቴ ንሕናሲ ክንደይ መዓልቲ ሪጋ ጌርና ኣብዚ ኣባኹም ክንናዘዝ ኢልና ግን ናይ ብሓቂ ሓዚና ጉሂና በቃ ኣይተዓወትናን ሪጋ በዚሑ ከይረኽብናኩም ግዜና ኣኺሉ ንምለስ ኣለና ኢሎሞም ይበሃል እሶም ከዓ እንታይ ኢሎሞም ንሮማ ተመሊስኩም ተናዘዙ ኩሉ ሓደ እዞም ደቀይ ጎይታ በዓል እዩ ኣቦ ንስሓ ንሕና ካህናት ከዓ መሳርሒ ኢና እናበሉ ይመኽርዎም ማለት እዩ ስለዚ ንሕና ካህናት እዞም ኣሕዋተይ ተልእኾና ንወዲ ወይ ንጓል ንስሓና ሓደ ጎይታ ኣዝዩ ከም ዘፍቅሮም ካልኣይ ንዝተናዘዝዎ ሓጢኣቶም ሙሉእ ብምሉእ ከም ዝመሓሮም ሳልሳይ እቲ ዝገበርዎ ፀፀትን ጣዕሳን ሓዘንን ሓጢኣቶም ንቅዱስ ልቢ ኢየሱስ ከም ዘንቀሳቀሶ ራብዓይ ናብ ንስሓ ወይ ናብ ጎይታ ምምላሶም ሰማይ ወይ መንግስተ ሰማይ ከም ዝተሓጎሰት ሓሙሻይ ንዕድሚኡ ብምቕባሎም ጎይታ ከም ዝተሓጎሰ ንዑ ተመለሱ ተነስሑ ዝብል ዕድሚኡ ኣኽቢሮም ሰሚዖም ብምምፅኦም ንስሓ ብምግባሮም ከም ዝተሓጎሰ ሻድሻይ ጎይታ በዲልናካ ናብ መምሓረና ኢልና የቕሬታ ኣብ እናሓተሉ ልዕል ማንም እዋን ከም ዘፍቅረና ምንጋርን ምሕረት ከም ዝገበረሎም ምእዋጅን ጥራይ እቲ ናይ ካህናት ስራሕ ዝኸውን ማለት እዩ ሓደ ሓደ ግዜ ገለገለ ካብ ደቂ ንስሓ እናገበሩ ክነብዑን ክንኽነኹን ወይ ከሕነቕንቑ ናይ ሕውየት ወይ ሩፍታ እስትንፋስ ከስተንፍሱን ከለዉ ብዙሕ ምልክታት ንርኢና ገሌና ካህናት ናትና መንፋዓትን በቲ እንህቦም ምኽርን መሲሉና ክንሕጎስ ኣይንሰኣንን ኢና የግዳስ ጎይታ ባዕሉ እዩ ኣብቲ ምስጢር ዝሰርሕ ዘሎ እምበር ንሕናቶም ካህናት ኣይኮናን እቲ ናይ ክርስቶስ ፍቕርን ምሕረትን
نتنسحتون كريستوس بعليو زرقا قصالله نحنا خا مقالحتي ويدما أوجت محرتون فقرن تراي كويدنا نركب مالتيو النود أوكي من الوقت ملكتي وهبن الله مثلني أن وحيا الله إلىكم نان نكتا صادقون دمبر كوارا أبداويتي استوصنا نعصقن يتنولوغن جبريل تصادقون مالتكن سلازي قربان وحبي لكم الله مثلني أب مززام قص زخان غينو سلازي تي عرق مسك زي أبي هرام لغنا عنا نقول زلنا حجب تسالساي نطبي ينازل لنا زم حواتي ما نكاهن كما نرأيهم كاب كل ما أصير حتياتك ويحتياتك فتحك كبلهم كله كبارخهم كلهم ناتو زي كنا ناي كروستوسيو عزيز زفرحن زرعدن قليل هيكون انتواي كوينه من كوينه انا قوم زبل زبلكاي مالتيو غنكا كم كريستوس كوينو اتناي كريستوس محراتن يغريتان فتحاتن يذهب زلو نزي مفلات يدلي هذا زي زنازة زنبرة أب قدوس يوحنس ماريا بياني تاريخي يهلوكم يوم قدوس كاهن يوم نيرم تحت بحكي نصحى خازيم زفتو نبزح حساب كاب نصحى زحوي زنبرة دحار حدا كنا زازيلو بقاتي حدا سباي تنازي زخوت سكول لكن فلو يسمعت بقى تسمعوا عاولوا نصحى قدوس سباي كتكون على لك قبل يزاربهم نسوم كا نفع النازازي ወይ ኣቦ ንስሓ እንተኾይነ እቲ ዛዕበየ ሓጥእ ሰብ ስለ ዝኾንኩ እየ እናበሉ ይምልስሉ ማለት እዩ ሕጂ ሓንቲ ፅብቕቲ ታሪክ ክነግረኩም ሓደ ህፃን ኣብ ንዛዜ መንበሪ ንዛዜ ከይዱ ነቶም ኣቦ ንስሓ ወይ ዘናዙ ነበሩ ካህን ንመምህረይ ሓሴዮ እናበለ ይናዘዝ እቲ ካህን ከዓ ፅቡቅ بل إن كان مزا إذا رساس يلو رساس يهوبو نتقلع مالتي سبرا يبلو نتقلع تقلع هان جاق رسيروا نتا رساس دحار تسقنا يلو تقلع زكالو سعيرو خصقنا قن كتسقن أي كالتن بل زودي حتياتكم إيو كوم غيريم زكافك زي أبي هرز فلينا وي زرحقنا زي أبي هرقن نسحا مس قبرنا نتي زتسبر ركبنا يصقنا حجن كذا حداس رساسي له حداس رساسي هو مالتيو سلازي حاتيات كمتي يزقبر እግዚአብሔር አምላካ ከም ዝገይሩ ይምሕር ይብሎ مالتيو ስለዚህ ኩሉ ግዜ ካላይ ዕድል ይበና እግዚአብሔር ንሕና ካዘም ሕዋተይ ንሕዋትና ንዝበደሉና ካላይ ዕድል ሳልሳይ ዕድል ራባይ ዕድል ንምሓሮ ንሕደገሎም ከም ቅዱስ ጴጥሮስ ዝተባሃለ 7 ግዜ 7 ከይሰልከና ከይደኸምና ኩሉ ግዜ ክንምሕር የድሊ ከመይ እግዚአብሔር ኣምላኽ ብዙሕ ዕድል ስለ ዝህበና ማለት እዩ ጉያ ኢለ ዘን ውሕዳት ነጥቢ ጠቂሰ ድሕሪኡ ብፀሎት ክንውድይ ምስ ገዛ ርእስና ክንዕረቕ እዚ ከም መደምደሚ ወይ ንሰለስቲኡ ሓሳባትና ናይ ሎሚ ኣርእስትና ዕርቂ ምስ ገዛ ርእስና ምስ ኣሕዋትና ምስ እግዚኣብሔር ኣምላኽና ንሰለስቲኡ ደምዳሚ ውህደት ዝኾነ ሓሳባት ብምቕማጥ ክንውድይ ምስ ገዛ ርእስና ክንዕረቕ ንባዕልና ወይ ዝተሰብረ ልብና ከም ዘለዎ ምቕባልን እግዚኣብሔር ኣምላኽ ታሪኽና ከም ብሓድሽ ክፅሕፎ ምፍቃድን እዩ እቲ ረብኣፕ እየ ዝገብር ዘለኹ ከም ድግማ ነቲ ሓሳብ ከጠቓልሎ ምስ ካልኦት ንምዕራቕ ከምቲ እግዚኣብሔር ኣቦ መሓሪ ዝኾነ ንሕና እውን መሓርቲ ምዃን ኣሎና ማለት እዩ ምስ እግዚኣብሔር ኣምላኽና ንምዕራቕ ድማ ናብ ቤትና ቤት ኣቦና ምምላስ እዩ ከም ሆም ማለት እዩ ኣዳው ከዓ ንዓና ኩሉ ግዜ ዝርጉሓት እየን ኩሉ ግዜ ኣዳው ዘርጊሑ ስለ ዝቕበለና ክንዕረቕ ኢና ማለት እዩ ምስ ተመለስና ስለዚ ከምቲ ፍላስፋ ፕላቶ ዝብሎ ኣብ ሂወትና ብዝተፈላለየ ምክንያት ዘጋጥሙና ወይ ንረኽቦም ሰባት ብብርቱዕ ፀገምን ፈተናን ዝሓለፉ ወይ እውን ገና ዝሓልፉን ዝቃለሱን ዘለዉ ክኾኑ ስለ ዝከኣል ኩሉ ግዜ ሂወትን ሕያወትን ደንገፅትን ክንከውን የድሊ
ጨካናት ዘይምዃን ከምዚ ኣብ ግዜና ንሪኦ ዘለና ሰብ ሎሚ ኣዝዩ እናጨከነ ይመፅእ ኣሎ ሕልናን ቦቕባቕ ከብድን ክህልወና የድሊ ሕልና ኣልቦን ጨካናትን ሰባት ስለ ዝበዝሑ እዮም ኣብ ዓለምና ሎሚ ከምዚ ትናወፅን ወይ ሂወት ደቂ ሰባት ሓሲሩን እንሪኦ ዘለና ሕርሕ እንተዝህሉ ቦቕባቕ ሕልና ከብዲ እንተዝህልወና ደቂ ሰባት ከምኡ መጋጠመን ስለዚ ዕርቂ ምግባር ማለት ከዓ ምልክት ሽንፈት ወይ ደኽመት ዘይኮነስ ዓወትን ምልክት ፍቕሪ ዘለዎ ትብዓትን እዩ ማለት እዩ ብዙሕ ግዜ እቶም ተባዓትን ፈቃራትን ለባማትን ሓዳጋትን ሓያላትን ሰባት እዮም የቕሬታ ክህቡን ክሓቱን ዝረኣዩ እቶም ዝኣብዩ ከዓ በንጻሩ እቶም ሕማቃትን ድኹማትን ነካሳትን ሓያሹን ቅንተኛታትን እዮም እሞ ካብዚ ነገራት እዚ ንርእስና ክንፍትሽ ክንወፅእ ማለት እዩ ስለምንታይ ቂምታ ሳዕብን ስለ ዝረኣናዮ ጎይታ ከዓ ገበርቲ ሰላም ውሉድ ኣምላክ ክበሃል እዮም እሞ ብፅኣን እዮም እዩ ዝብለና ኩሉ ግዜ እምበሃርከስ ኣነ ንስኹምን ኣብዛ ብትዕቤት ዝቆሰለትን ብምፍልላይ ትበታተንን ዘላ ዓለምና ኣምባሳደራት ዕርቅን ሰላምን ሓድነትን ክንከውን እግዚኣብሔር ይርዳእና ብርግፅ ካብ ፀገኡን ብረድኤቱን ብረድኤት ሕያው መንፈስ ቅዱስን ክንከውን ንኽእል ኢና ኣብ ዓለምና ሰላም ክህሉ ንደሊ እንተደኣ ኮይንና ከዓ መጀመርያ ንነፍሲ ወከፍ ሰብ ኣብ ውሽጡ ወይ ኣብ ልቡ ሰላም ክገብር ኣለዎ ማለት እዩ ኣነ ውሽጠይ ሰላም ክህልወኒ ኣለዎ ምስ ኣሕዋተይ ምስ እግዚኣብሔረይ ሽዑ ንዓለም ናይ ሰላም ኣበርክቶ ክገብር ይኽእል ነፍሲ ወከፍና ከምኡ ብድሕሪኡ ሂወትና መከፋፈሌት ወይ ምንጪ ናይቲ ሕውየት ዝመልኦ ፍቕሪ ኣምላኽ ክትከውን ትኽእል እያ ማለት እዩ ጃር ካቢኔነት ነድን ተደሓነዲ ከምቲ ዝበልክዎ ከዓ ንደንቢስ ሳደኩና እንተቂር እንተኩንን ስጂብ ደንበኩን ولكن كذا انتل كده كنت دحنا بدنا هنا لسه عم بدنا الملاكين دارجا كسوق مالت جنبراما ندنت دحنا دي دار تكسي انت جات تكسي انت محمد ثانك يو سو ماي مرحبا Amen. Thank you, Abba.